ዝሓለፈ ዘመናት ህዝቢ ኤርትራ ብዝተፈላለየ ባዕዳዊ ገዛእቲ ካብ ዝኸፍአ ክሳብ ዝበኣሰ ስቓይን መከራን ኣብ ዝበኖ ጽሒ እዩ። ስነ ልቦናኡ ዝፈታትን ካብ ሳንጃ ጉራደ ክሳብ ብታንክታትን ደብዳባት ነፈርትን ኣደራዕ ወሪድዎ፣ ንጽንተቱ ርኡይን ስውርን ሽርሒ ተኣሊሙሉ እዩ። መግዛእቲ ጓና ተረዲእዎ፣ ብጓና ተጋዚእኻ፣ ምስ ጓና ተመሳሲልካ ምንባር ዘወግሕ ኣይኮነን ኢሉ እስላማይ ክስታናይ፣ ወዲ መታሕቲ ወዲ ከበሳ ከይበለ፣ ፍልልያቱ ጸይሩ ኣሚኑን ተኸባቢሩን ሰውራ ጀሚሩ። ብሳላ ሓድነቱን ንጹር ራእዩን ድማ፣ ባህጉ ተሰሊሙ ብቕልጽሙን ደሙን ናጽነት ተጓናጺፉ፣ ሽግ ሓርነት ወሊዑ። ግን ካብ ፈተውተይ ሓልወኒ እምበር ካብ ጸላእተይስ ባዕለይ ኣለኹዎ ከም ዝበሃል፣ ፈተውትኻ ኢና ዝብሉ ብምህሙን መጽብዓ ንሕና ንደቅኻ ፍረ ማህጸንካ ኢና፣ ዘምጻእኻያ ናጽነት ንውሉድ ወለዶ ብሕድሪ ከነረክባ ኢና። ንስኻ ክቡር ህዝቢ ኢኻ። ሕጂ ቅሳነት እምበር ከርተት ኣየድልየካን ኢሎም ናብ ሕቑፎም ሸሚሞም ንልዕሊ 30 ዓመት ይገዝእዎ ኣለዉ። ህዝቢ ኤርትራ ስቓይ ባዕዳዊ ይሓይሽ ኢሉ ክሳብ ዘማረር ካብ ሃገሩ ንስደትን ከርተትን ከም ዝመርጽ ተገይሩ እዩ። ኣብዚ ዝሓለፈ 30 ዓመት ብፋሽስታዊ ስርዓት ህግደፍ ዘይተሰምዐ እምበር ዘይተገብረ የለን። ብፍላይ ድማ ኣብዚ ድሕሪ ናጽነት ዝተወልደ ወለዶ። ህዝቢ ዘምጽኣ ናጽነት ከም ናቶም ኣምሲሎም 80,000 ሰማእታት ከፊልና 30 ዓመት ተቓሊስና ኢና ኣምጺናያ ከም ዘይበልዎ፣ ርዝነት ናጽነት ተረዲእዎ፣ ሃገር ናብ ገደል ክትሽመም ዝረኣየ ቂርታኡን ርእይቶኡን እንተተዛረበ፣ ንስኻ ንሃገር ዝገበርካላ የብልካን፣ ብዛዕባ ሃገር ክትዛረብ መሰል የብልካን ኢሎም ንግድብ ዘይብሉ ዕስክርና ተፈሪዱ ዘሎ መንእሰይ፣ ድሕሪቲ ንሶም ንናጽነት ጨውዮም ናብ መንበር ዝደየብሉ እዋን እዩ። ሓቲትካ ተባሂሉ ዝተኣስረ፣ ሓሲብካ ኢሉ ዝተረሸነ፣ ተዛሪብካ ኢሉ ዝሰንከለ፣ ኣምሓርኛ ደርፊ ሰሚዕካ ኢሉ ብዘይ ፍርዲ ዝሳቐ ዘሎ፣ ካብ ሽማግለ ክሳብ መንእሰይ ብቑጽሪ ዝልካዕ ኣይኮነን። እምበኣር፣ ሎማዓንቲ ካብ ባሕሪ ብጭልፋ ናይቶም ስግረ ዶብ ክትከዱ ሓሲብኩም፣ ከተስግሩ ሓሲብኩም ብዝብል ጥቀና ተጠቂኖም፣ ብጃምላ ተገፊፎም ድሕሪ ኣሰቃቂ ግፍዒ እስር ቤት እምባሊቆ፣ እንዳቦይ ርጉም፣ ሓሽፈራይ፣ ካልኦት ዝተፈላለዩ እስር ቤት ኤርትራ ተኣኪቦም፣ ኣብ ከተማ ናቕፋ እትርከብ ክፍለ ተዓሊም ሓድሽ ኣየርፖርት ተባሂላ ትጽዋዕ፣ ኣብ 2013 ዓመተ ምህረት ዝዕለሙ ዝነበሩ ዜጋታት፣ እቲ ተዓሊም ካብቲ እስር ቤት ዝበኣሰ ምስ ኮኖም፣ ነብሰይ የውጽእኒ ኢሎም ክሃድሙ ዝፈተኑ ተዓላሞ ዘጋጠመ ሓቀኛ ፍጻመ ብሜሮን ሃብተማርያም ዝተጻሕፈ ኢና ክነዳልወልኩም። ሰናይ ምክትታል። ገለ ዕድመ ቆጽሩፍን ከይበለ፣ ገለ ብቀብሪ ንእስነቱ ዝወዓለ፣ ወለዶይ፣ ወለዶይ፣ ወለዶየ፣ ትኽንዓሰ ዝሸምገለ፣ ወለዶይ፣ ወለዶይ፣ ወለዶየ፣ ትኽንዓሰ ዝሸምገለ፣ ድሁላ ተባህለ፣ ኣታ ዝተዳህለ፣ ከይተዋህበ ሃባ፣ ሃባ ዝተባህለ። ኣዒንትኻ ዘንቁረካ ዘይትፈልጠሉ ድቕድቕ ጸላም ኢና ተበጊስና። ቁጽርና ብዙሕ እዩ። እቲ ዝነበርናዮ መደበር ተዓሊም ብሓጹር ዝተኸበበ ብምንባሩ፣ ንዕኡ ምፍንቃል መታን ክጥዕምና ኣእዳውና ብኣንሶላ ጀነንናዮ። ናብቲ ሓጹር ምስ በጻሕና፣ ኩልና ተሓጋጊዝና ነቲ ሓጹር ሰፍሰፍናዮ። ሓጹር ካብ ስሩ ክለዓል ዝሰምዐ ናይቲ መዓልቲ ዋርድያ ተኹሲ ክኸፍት ግድን ነበረ። ዝበዝሐ ግዜ ዋርድያ ረዳት መታን ክመጽዎ ሓባሪ ንላዕሊ እዩ ዝትኩስ። የግዳስ ናይቲ ሽዑ ለይቲ ዋርድያ እንተስ ብዝሕና ሰንቢድዎ፣ እንተስ ደይ መደይ ኢሉ ብዓይኒ ብለይ ስኒ ብለይ ናባና ክትኩስ ጀመረ። ጠያይቱ በብሓንቲ ዘይኮነስ ብመጅምዒ ተረር እናበለ ናባና ኣንፈቱ ዘፋጽየን ነይሩ። 30 ጠያይት ካዝና ክሳብ ዝውዳኣ ድማ ኣብ ርእስና ጸሓዩ። ናብ 40 ዝጽግዑ ክሃድሙ እንከለዉ፣ ኣነ ዝነበርክዎም ዝበዛሕና ተሰናቢድና ክንምለስ ተገደድና። ምስቶም ዘምለጡ ዘይምምላጥና ዋላ እኳ ሕማቕ እንተተሰምዓና፣ ንጽባሒቱ ንግሆ ሽንቲ ብምውጻእና ዝረኣናዮ ዘስካሕክሕ ኣንደበት ግን ምምላስና ረቢ ረብሓና ከም ዝሓሰቦ ተገንዘብና። ብሰሪ ሓካኪንን ቁርን፣ ብሰንኪ ጥምየትን ጽላኣት ነብስን ምማትና ኣይተርፈናን እዩ፣ ወይ ከዓ ምጽላልና እዩ። ናይ ኩላህና ምጉርምራማት ነበረ። ኣማራጺ የብልናን። ምህዳም ቀዳማይ ምርጫ እዩ። እንተወጻእና ጸበቐ፣ እንተተታሓዝና ኸዓ ሞት ኣሳቕያ ካብ ትቐትለና፣ ከይተሳቐና ባዕልና ክንከዳ ይሓይሽ ኢልና መስለኒ፣ ዝበዛሕና ክንሃድም ተሰማማዕና። ኣብ ከባቢየይ ዝነበሩ ክርስትያን ኣሕዋተይ ንጽባሒቱ ሆሳእና ዝበሃል ናይ ክርስትያን በዓል ከም ዝኾነ ይዛረቡ ነይሮም። ወዲ ዳዊት ኣይገድፈናን እዩ፣ ነዛ ህሞት ክንወጻ ኢና ይብል ነይሩ ሓደ ኣብ ጥቓይ ዝነበረ ጎበዝ፣ ብግምት ወዲ 26 ዓመት ይኸውን። ኩሎ ኣዘራርብኡ ናይ ረቢ ሰብ ይመስል። ከም ትምኒትካ እስከ በል ይግበረልና ኢለዮ ብውሽጢ ልበይ። ድሌታት ውሽጥና ግን ከም ትምኒትና ክሳዃዕ ዝከኣል ኣይነበረን። ሸውዓተ ካብቶም ምሳና ክሃድሙ ዝፈተኑ ኣሕዋት ብጠያይቲ ነብሶም ተባሳሲዑ፣ ኣካላቶም ብደም ተሓጺቡ ሞይቶም ጸንሑና። ክኣምን ኣይከኣልኩን። ክጉሂ ቃንዛይ ብንብዓት ክፋኹስ ዝገበርክዎ ጻዕሪ ኣይተዓወትኩሉን። ስቕታ ውሒጡኒ ዕዝም በልኩ። ንዕዝምታይ ዘበራብር ገለ ክገብር ከም ዘለኒ ዝቕስቅስ ትርኢት ግን ኣብ ቅድመይ ተገተረ። ወዲ ቃደር ወዲ ሓትነይ ኣብ መሬት ምሉእ ብምሉእ ወዲቑ፣ ምስቶም ትንፋሶም ዝሓለፉ ብጾት ኮይኑ እህህ ክብል ሰማዕክዎ። ኣታ በጃኹም ይመውት ኣለኹ፣ ኣታ በጃኹም ደመይ ይውዳእ ኣሎ እናበለ ቃንዛኡ ተኣንጒቱ ረዳትና ሓተተ። ሓወይ ወዲ ሓትነይ ልዕሊ ካልእ ሰብ ኣነ ክረድኦ ይግባእ ነይሩ። ረዳተይ ክሓትት መሰሉ እዩ። ነዚ ንኽገብር ፈንጠርጠር በልኩ። የግዳስ መሰል ህያው ኣብ ዘይብሉ ስፍራ፣ መሰል ናይቲ ናብ ሞት ክኸይድ ዝሰሓግ ዝነበረ ወዲ ሓትነይ ክኽበር ዘሎ ተኽእሎ ድሩት ነበረ። ዝኾነ ሰብ ከይቐርቦ ኣባላትና ትእዛዞም ሃቡና። ቃንዛ ወዲ ሓትነይ ወዲ ቃደር ድየ ክሰምዕ? ትእዛዝ ሓለፍተይ እንታይ ከም ዝገብር ጨነቐኒ። ምስ ኣባላተይ ተራጺመ ዘዋጽኣኒ ኣይኮነን። ከድሕኖ፣ ክሕክሞ እንተ ዝኽእል ንዓይ ምሓሸኒ። ንኽፍውሶ ወላ እንተ ተፈቐደኒ፣ ቁስሊ መጀነኒ ፋሽ የብለይን። ረኽሲ መዝለቐይ ኣልኮል ኣይተዋሃብኩን። ቃንዛኡ መዐገሲ ከኒና ኣይሓዝኩን። እታ ዝኽእላ ምንባዕ ነበረት። ኣዒንተይ ግን ጥሪግታ ንብዓት ተሓሲምወን ነበራ። የግዳስ ናይ ስጋ ግዲ ኮይኑ ቃንዛ ወዲ ሓትነይ ዝሰምዖ እዝኒ ጺጽ ዝብል ድምጺ ኣስምዐ። ቆርበተይ ተጨባበጠ። ጸጉሪ ቆርበተይ ትበኣስ ከም ዘላ ድሙ ንላዕሊ ተኸስቢሱ ተተኽለ። ከም ቅንፍዝ ኣሸኾ። ትርግታ ልበይ ሓነነ። ጸለኹን ሽዑ ከይተሳቐየ ነዊሕ ከይተቐንዘወ ሞት ክትጽውዖ ናብ ረቢ ለመንኩሉ። ኣምላኽ ጸሎተይ ክሰምዕ ግዜ ኣይወሰደን። ወዲ ሓትነይ ካብ ዝነበሮ ናይ ታዕሊም ስቅያት፣ ካብ ናይ ጭንቀት ሓሳባት ተገላጊሉ ናብ ዘለኣለማዊ ዕረፍቲ ኸደ። ኣብቲ ዝኸዶ ማእሰርቲ፣ ጽምኢ ማይ፣ ታዕሊም፣ ውትህድርና፣ ስቅያትን የለን። ካብ ልበይ ቀናእኩሉ። ሞት ሓላል በልኩ ብውሽጠይ። ድሕሪ እዚ ዘስካሕክሕ ፍጻመ ካልእ ዘደንጹ ጭካነ ተፈጸመ። እቶም ክሃድሙ ዝፈተኑ ተዓላሞ ወዲ ሓትነይ ዝሻሙናዮም ኣብ ሓደ ጉድጓድ ክቕበሩ ተገብረ። ምናልባት እቶም ኣባላት ካብዚ ዝኸፍእ መቕተልቲ ርእዮም ይኾኑ። ምናልባት ሞት ለሚዶም ክኾኑ ኣለዎም ድማ በልኩ። ኩሉ ነገሮም ደንጸየኒ። ብሓቂ ድማ እቲ ሓቂ ንሱ ነበረ። ከምኡ እንተዘይኮይኑ እቶም ክሃድሙ ዝተቐተሉ ተዓላሞ ሸሞንተኦም ኣብ ሓደ ጉድጓድ ክቕበሩ ኣይምተገብረን። በዚ ድማ ኢና ኣባላትና ኣብ ልዕለና ጥራይ ዘይኮነ፣ ወላ ኣብ ልዕሊ ሬሳና ጽላኣት ከም ዘለዎም ዝፈለጥና። ኣብ ልዕሊ ምዉታን ክብረት ዘይብላ ዓዲ፣ ህላወ ዜጋታታ ክብረት ክወሃቦ ከም ዘይክእል ድማ ደምደምክዎ። ልክዕ ከም ናቶም ሞት፣ ጥምየት፣ ጭካነ ክላመዶ ከም ዘለኒ ድማ ተገንዘብኩ። ኣይከኣልኩን ግን፣ ሓትነይ ወዳ ክትርኢ ንኽልቴና ከም ጸዋዕትና ብኣባላት ክሕበረኒ እንከሎ ክኸውን ከም ዘይክእል ብትሪ ተማጎትክዎም። ኣብ ፊታ ቆይመ ድፍረት ኣይረክብን እየ። ወደይ ኣበይ ኣሎ? ሓውካ ናበይ ኣቢሉ? ንዝብል ሕቶታት ክምልስ ዓቕሚ የብለይን። ገጻ ብምርኣይ ጥራይ ዝርዛሕ ክነብዕ እየ በልክዎም ብድፍረት። ኣይተማጎትንን። ነዚኣ ዝተረድኡለይ ኣልሓምድድላህ ኢለ ንነብሰይ ኣረጋጊኤ ሓትነይ ንዓይ ንውሉዳ ክትቀብጽ ተመንየ። ንጽባሒቱ ንግሆ ብምሉእና ተዓላሞ ኣኼባ ተገበረልና። ምኽትል ክፍለ ሰራዊት ሚክ ብላንድ ኩለዘር መጺኡ ብሃዳዲ ድምጺ ክግዕርን ክድህለናን ጀመረ። ሕጂ እውን ጣሕሸም ዝበለ ሕሸው ኣብልዎ ፈከረ። ኣብ ቅድሜና ሸሞንተ እስትንፋስ ደሞም ከም ደም ከልቢ ንብላሽ ጠፊኡ፣ ከም ሰብ ንቡር ብዝኾነ መንገዲ ሓመድ ኣዳም ከይለበሱ ናብ ዓዲ ኩላህና ክኸዱ ርኢና ኢና። ነዚ ሕማቕ ትርኢት ዝረኣየት ዓይኒ ከመይ ጌራ ደጊማ ብሞት ትጣላዕ በልኩ። ኩሉ ሰብ ከማይ ክኸውን ሰበኻ ከካይድ ሓለንኩ። የግዳስ ድሕሪ ክልተ መዓልቲ ናይዚ ፍጻመ ካልእ ብዝገደደ ዘስካሕክሕ ኣንደበት ዝተፈጸመ። ዝሃደሙ ተዓላሞ ከም ዘለዉ ካብ ዓለምትና ዝኾነ ኣባጋ ወዲ ጊንዳዕ ክጓየ ምስ ረኣና ኢና ዝፈለጥና። ኣባጋ ዋላ እኳ ካብቶም ሓለውትና ይንበሩ፣ ንሱ ግን ዘይከም ዝበዝሑ ሓለፍትና ሕልና ነይርዎ። ሓቂ ዘረባ፣ ዝበዛሕና ተዓላሞ ንዕኡ ኢና ንፈቱ። ኣባጋ ወዲ ጊንዳዕ ጉዩ ወዲኡ ናባና ክመጽእ ረኣናዮ። ኣነ ዘለኹዎም ክልተ ጉባዝ ካባና ፈልዩ ብምውሳድ ድማ ሒዝና ናብ ሓደ ጸድፊ ወረደ። ዕምቆት ናይቲ ጸድፊ ብኣዒንተይ ክዕይሮ ኣይከኣልኩን። ኣዒንተይ ጽልግልግ በለኒ። ሕውዝውዝ ኢለ፣ ጠንበርበር ኢለ ከይወድቕ ሚዛነይ ሓለኹ። "ኣታ ቆልዓ፣ ተጠንቀቕ፣ ሕማቕ እዩ እዚ ቦታ!" በለኒ ኣባጋ እቲ ለዋህ ኣባልና። "ኣብቲ እነሀልኩም።" ሓደ ካብቶም ምሳና ዝመጹ ዓለምቲ ኣመልኪቱ ኢዱ ሓዊሱ ሓበሬታ ኣመሓላለፈ። ጽልግልግ ዝብለኒ ዝነበረ ኣዒንተይ ብኣእዳወይ ደሪዘ ኣተኩረይ ናብቲ ዓላምና ዘመልከቶ ዝነበረ ቦታ ኣቕናዕኽወን። እቶም ክልተ ክሃድሙ ዝሓሰቡ ተዓላሞ ዋርድያ ምስ ተኮሰሎም፣ ኣባላት ክጎዮም ምስ ረኣዩ፣ ነብሲ የውጽእኒ ኢሎም በቲ ገደል ዝጸደፉ፣ እቲ ሓደ ምሉእ ብምሉእ በቲ ገደል ጸዲፉ መሬት ክዓልብ እንከሎ፣ እቲ ዓላማይና ዘመልክተልና ዝነበረ ካልኣዩ ግን ኣብ ምጽዳፍ ገረብ ሒዝዎ ተንጠልጢሉ ጸንሓና። እንተዝጸድፍ ምሓሾ። ብጥንቃቐ ተዃሊልና ናብኡ ዝበጻሕና ኣካላቱ ተመናኒሁ፣ ዓንዲ ሕቖኡ ተሰይሩ፣ ብደም ጨቅዩ ኣብ ግንባሩ ግራጭ ኣትይዎ ጸንሓና። ክፉእ ትርኢት እዩ። ብቐስታ ናብኡ ከነብል ብዝሓሰብናዮ እቲ ጸድፊ ሸታሕታሕ ከብለና ጀመረ። "ኣቱም ከይትጸድፉ፣ ነቲ ገረብ ሰይሰይ እንተቢልኩሞ፣ ደይ ባዕሉ ክወድቕ እዩ" በለና እቲ ኣብ ኣዘራርባኡ ጭካነ ዝነበሮ ኣባል። "ሰብ እንድዩ ከማና፣ ቀስ ኢልና ባዕልና ሒዝና ክነውርዶ ኢና" መለሰሉ ኣባጋ ሕርቕ ኢሉ። በቲ ዝጎነፎ ሓደጋ ሕጉስ ኣይነበረን ጥራይ ዘይኮነ፣ ልክዕ ከማና ጉህዩ እዩ። ኣብ ገረብ ሰይሰይ ኢሉ ቃንዛኡ ምጽዋር ስኢኑ ዘንፈጥፍጥ ዝነበረ ጎበዝ ቀስ ጌርና ኣውረድናዮ። መላእ ኣካላቱ ተመናኒሁ ከም ሓዊ ዝበዝሓ ባስታ ልውይብይ በለ። ዓንዲ ሕቖኡ ምሉእ ብምሉእ ተሰይሩ፣ ብእግሩ ደው ከነብሎ ዝገበርናዮ ጻዕሪ ኣይተዓወትናሉን። ትኽ እንተበልናዮ ብምኽንያት ኣብ ክልተ ዝተገምዐ ዓንዲ ሕቖኡ ኣካላቱ ተዓጻጺፉ፣ ርእሱ ኣብ መቐመጫኡ ክሳብ ዝበጽሕ ነብሱ ተለዋወየ። ያኣላህ፣ የዑዝቢላህ ኣድመጽኩ። ሒዝናዮ መሬት ብዝወረድና፣ እቲ ካልኣይ እውን ካብኡ ብዘይሓይሽ ኣእጋሩ ተሰባቢሩ ብደም ጨቅዩ ጸንሓና። ቃንዛ በርቲዕዎ፣ ብዕራቑ ኣብ በረድ ከም ዝተሰንደወ መላእ ኣካላቱ የንፈጥፍጥ ነይሩ። ብፍጥነት ቃሬዛ ሰሪሕና ኸዓ ሳምቦ ሳምቦ ኢልና ንኽልቲኦም ተሰኪምና ናብ ቦታ ወሰድናዮም። ቅድሚኡ ኣብ ዝነበረ ግዜት እቲ ብዙሕ ቃንዛ ቁስልን ብዙሕ ሞትን መድሃኒትን ዝረኣየ ኢልና ዝገመትናዮ ሓኪምና በቲ ኩነታት ኣዝዩ ሰንበደ። ገጹ ጸወገ። "ሕጂ ሓድሽ መስበርቲ ስለ ዝኾነ ቃንዛኦም ብዘይገድድ ጽባሕ እዩ ክጎዶም" በለና ስግድግድ ኢልዎ ዝደንገጸሎም ይመስል። "ኣሕዋትኩም እዮም፣ ደሞም ምስ ነቐጸ ብቃንዛ ከይሞቱ በጃኹም ነብሶም ሕጸብዎም" ወሲኹ ተማሕጸነና። ምሕጽንታ ኣይመድለየናን፣ ቃንዛኦም ዘፋኹስ ጥራይ ይኹን እምበር ዝከኣለና ክንገብር ድሉዋት ነበርና። ንሳቶም እኳ ዘለውዎ ነብሶም ኣብ ምሕጻብ ዝነበረና ቃልሲ ግን ቀሊል ኣይነበረን። ብደም ጨፈቕፈቕ ኢሎም ደሞም ምስ ክዳኖም ተላጊቡ ምፍላይ ኣበየና። ተወሳኺ ቃንዛኦም ኣውያቶም ልብና ተንከፎ። ጨና ሰብነቶም ከብድና ገላበጦ። ሕማቕ ሽታ ሰብነቶም ምስ ጥምየትና ተሓዋዊሱ ዕግርግር ኣበለና። ክዳኖም ካብ ሰብነቶም ክንፈሊ ቀዳማይ ዝገበርናዮ ስጉምቲ ኮምፕላሴኖም ብላማ ምቕዳድ ነበረ። ከምኡ ድማ ገበርና። ተለዋዊዩ ተመናኒሁ ዝነበረ ክፋል ኣካላቶም ብማይ ሓጺብና ድማ ፈኲስ ሙታንቲ ጥራይ ወደናሎም። ከምቲ ሓኪምና ዝበለና ንጽባሒቱ ቃንዛኦም መመሊሱ በርትዐ። ኣምቡላንስ መጺኣ ክትወስዶም እንከላ ምስኦም ናብ ሕክምና ክኸይድ ዝጸልእ ኣይነበርኩን። ኣብ ቅድመይ ዝረኣኽዎ ሞት ኣሕዋተይ፣ ንቡር ዘይረኸበ ቀብሪ ብጾተይ፣ ሞት ዝፈትዎ ወዲ ሓትነይ፣ መስበርትን መድመይትን ናይቶም ክልተ መተዓልምተይ ለይቲ ለይቲ ኣብ ሕልመይ እናመጸ ቅሳነት ከሊኡኒ እዩ። ኩሎም እቶም ግዳያት ኣብ ድቃሰይ እናመጹ ሰላም ከልኡኒ። ከንፈጥፍጥ፣ ከእዊ፣ ቃንዛኦም ክቕንዘዎ፣ ሞቶም ክሞቶ፣ ኣብ ሞትን ህላወን ተቐርቂረ ተሰሓግኩ። ኣምቡላንስ ግን ልክዕ ከምቶም ጨካናት ዓለምትና ግዳይ ኣይነበረን። እህታይ መቓብር ናፊቑ እናሃለወ ኣመተይ ከይትገብር ዕጭ ሓንፊፋ ሕቖኣ ሂባትኒ ኸዓ ብፍጡን ሕምባበ ካብ ዓይነይ ተሰወረት። እንቋዕ ኹላትና ሓደ ኣይኮንና፣ እንሻላህ ኢድ ረቢ ትበጽሖም ትኸውን። ኣድሚጸ ድማ ጸጸቡቑ ተመንየ ብዓይነይ ተፋነኽዎም።